ሰላምታና ኣብ ዘለኹም ወይ ይብጻሕኩም ዝኸበርኩምን ዝኸበርክንን ተኸታተልቲ ናይዛ መደብ፣ ከመይ ኣለኹም? ጥዕናኹም፣ ናብራኹም ኩሉ ሰላም ድዩ? በሉ ንሎሚ ዘዳለናዮ መደባት ሒዝና መጺና ኣለና። ንሱ ድማ መደብ እንታይ ትመኽሩን እዩ። ዘለኩም ሕቶ ላእኹልና፣ ንሕና ድማ ዝምልከቶ ተወኪስና፣ መጽሓፍቲ ጎርጊርና፣ ኢንተርነት በርቢርና መልሲ ከነዳልወልኩም ኢና። ተስፋ ንገብር ድማ ንዕግበኩም ክንህሉ። እሞ ንሎሚ ዘዳለናዮ እንታይ ትመኽሩኒ ቀሪብናልኩም ኣለና። ሰናይ ምክትታል። ይቕሬታ ኣይትቕበልን እያ። ኣነ ብዙሓት ሰባት ስለ ዝፈልጥን ውዑይ ስለ ዝኾንኩን ብዙሕ ንኣሽቱ ጌጋታት ይፍጽም እየ። ብልቢ እየ ግን ይቕሬታ ዝሓተሉ። ንሳ ግን ትርጉም ይቕሬታ ኣይርድኣን እዩ። ብሓደ ኣፊቱ ኢለ ድማ ህልኽ ይሕዘኒ። ንኸምዚ ዓይነት ምሕረት ዘይትፈልጥ በዓልቲ ሓዳርሲ ብኸመይ ትሕዛ? ዝበለና ድማ ዮሴፍ ካብ ኒውዮርክ እዩ። ጽሩይ ስፍራ ዝበሃል እኮ እቲ ወትሩ እነጽርዮ ዘይኮነስ እቲ ዘይነርስሖ እዩ። ስለ ዝተጠንቀቕካሉ ደኣ እምበር መምስ ኣርሳሕካዮ ስለ ዝኾስተርካዮ ጽሩይ ክበሃል ኣይከኣልን። ወትሩ ይቕሬታ ምሕታት እውን ካብቲ ብዘይተገዳስነት እነገስርጦ እሞ ተመሊስና እነጽርዮ ስፍራ ዘፍሊ ኣይኮነን። ብልቢ ይቕሬታ ዝብል እኳ ተደጋጋሚ ጌጋታት ኣይፍጽምን እዩ። ብልቢ ይቕሬታ እንተሓቲትካ ደኣ ብጌጋኻ ብልቢ ሓዚንካ ማለት እንድዩ። ይቕሬታ ስለ ዝበዝሐ ንኣበራትን ኣብ ልዕሊ መጻምድትኻ ክፈጥሮ ዝኽእል በሰላን ፈጺሙ ክህስሶ ኣይክእልን እዩ። ብዝኾነ ንዓኣ ብኸመይ ከም እትሕዛ ዘይኮነሲ ንገዛእ ነብስኻ ብኸመይ ክትሕዛ ከም ዘለካ እዩ ከተሓሳስበካ ዘለዎ። ምኽንያቱ ንስኻ ኢኻ ጌገኛ ዘለኻ። ካብ ብዛዕባ ሳዕቤን ድማ ብዛዕባ ጠንቂ ምዝራብ እዩ ፍታሕ ዘምጽእ። እቲ ጠንቂ ንስኻ ስለ ዝኾንካ ድማ ብዛዕባ ነብስኻን ባህርያትካን እትቕይረሉ መንገዲ ምሕሳብ ይሕሸካ። ይቕረ ይኹንካ ምባል ካብቲ በዳሊ ንላዕሊ ነቲ ተበዳሊኡ ዘርብሖ። ንተደጋጋሚ በደላት ይቕረ ክህበሉ ዝኽእል ሰብ ግን ኣበይ እሞ ኸይርከብ? ስለዚ ንይቕሬታኻ ዘይምቕባላ ዘይኮነ ንባዕልኻ ተደጋጋሚ ጌጋታት ብምፍጻምካ ንነብስኻ ንቐፋ። ብዙሓት ስለ ዝፈልጥ ውዑይ ዝብል ምኽኒት ነብሰ ምትዕሽሻው እዩ። ይቕሬታ ሓቲትካ ከተብቅዕ እንደገና ናብ ካልእ ጌጋ ተምርሕ እንተኾይንካ ድማ እንታይ ፋይዳ ኣለዎ? ዝኸበርካ ሓውና፣ እቲ ራህዋ ኣብ ኢድ በዓልቲ ቤትካ ዘይኮነ ኣብ ኢድካ እዩ ዘሎ። ብዛዕባኣ ካብ ምጭናቕ ብዛዕባ ናይ ገዛእ ርእስኻ ናይ ባህሪ ለውጢ ክትሓስብ ኣለካ። ኣብ ገዛ ክራይ እንቕመጥ ኣርባዕተ ዝወለድና ሰብ ሓዳር ኢና። መነባብሮና እውን ማእከላይ እዩ። ስድራ ቤተይ እኹል ሃብቲ ስለ ዘለዎም ንበይና ገዛ ሂቦም ምስኦም ክንነብር ዓዲሞምና። በዓል ቤተይ ግን ኣይተቐበሎን። በቲ ሓደ ንመነባብሮና ሓገዝ ክኾነና፣ በቲ ካልእ ድማ ናይ ወለደይ ጸቕጢ ስለ ዝበዝሓኒ ምስ በዓል ቤተይ ሓሳባትና ተፈላልዩ። ብሰንኪ እዚ ድማ ወትሩ ንጨቓጨቕ ኣለና እሞ መተዓረቒ ሓሳብ እባ ሃቡና። ዝበለትና ራህዋ ካብ ሱዳን እያ። ክልተ ኣገደስቲ ኣባህላታት እሞ ክንነግረኪ ብድሕሪኡ ናብ ዝርዝር ክንኣቱ ዝኸበርካ ሓፍትና። ሰብ ብእንጀራ ወይ ብንዋይ ጥራይ ዘይኮነ ብኽብሪ እዩ ዝነብር ዝብል ኣበሃህላ ንበይንኺ ኮንኪ ኣስተማቕርያ። ሰብኣይ ካብ ስድርኡ ተፈልዩ ምስ በዓልቲ ቤቱ ይነብር፣ ሓደ ኣካል ድማ ይኾኑ፣ ሰበይቲ እውን ከምኡ ዝብል ዘረባ እውን ኣሎ። ነዚኣ እውን ትርጉም ከተልብስያ ፈትኒ። ምስ እንዳ ሓሙኻ ማለት ስድራ ሰበይትኻ ምቕማጥ ነውሪ ኣይኮነን። በዓል ቤትኪ እንተዘይመሪጽዎ ግን ምርጫን ጸቕጥን ስድራኺ ኣይኮነን እቲ ዘገድስ። ንበዓል ቤትኪ ከተእምንዮ እንተኽኢልኪ ሓደ ፍታሕ እዩ። ክሳደይ ንኻራ እንተኢሉ ግን እቲ ውሳኔ ብኡ እምበር ብስድራኺ ኣይኮነን ዝግበር። ልዕሊ ኣቦኺ፣ ኣዴኺ፣ ኮታ ልዕሊ ዝኾነ ቤተሰብኪ ድማ በዓል ቤትኪ እዩ ቀረባኺ። ምስኡ ተዛተዪ፣ ምስኡ ትውጥኒ፣ ምስኡ ትውስኒ። ስድራኺ ሓሳብ ከቕርቡ ደኣ እምበር ኣብ ጉዳይ ሓዳርኩም ወሰንቲ ክኾኑ ምንም መሰል የብሎምን። ምኽንያቱ ወዮ ከም ብሂል ዝበሎ ሓደ ኣካል ድማ ይኾኑ ዝብል እዩ። ምናልባት በዓል ቤትኪ ምስ ሰብ ተጸጊዕካ ምንባር እሞ ድማ ብገዛእ ርእስኻ ማእከላይ መነባብሮ ክትመርሕ እናኸኣልካ ክብረትካ ምጉዳል ኮይኑ ክስምዖ ይኽእል እዩ። ሓሳባቱ ቁኑዕ ይኹን ኣይኹን ብዘየገድስ ድማ ክብረቱ ክቕንስ ሕልንኡ ኣይተቐበሎን። ሰብ ድማ ብንዋይ ጥራይ ዘይኮነ ብእምነት፣ ብፍቕርን ብኽብርን እዩ ዝነብር። ስለዚ በዚ ሎሚ ገዛ ዝህበካ ተረኺቡ እንታይ ዝዓብስ ክብሪ እዩ ክትብል የብልክን። ምኽንያቱ ኩሉ ነገር እቲ ዝኽእሎ እዩ ዝኽእሎ። ሕልንኡ እንተዘይተቐቢልዎ ድማ ክትሰማምዕዮ እዩ ዘለኪ። ንሓዳርኩም ብማዕረ እንተ ደኣ ኾንኩም እትሕብሕብዎ ንሱ ክሳብ ዘይተቐበሎ ዘነሃህር የብልክን። ናይ ስድራኺ ጸቕጢ ድማ ልዕሊ ናይ ገዛእ በዓል ቤትኪ ሓሳብ ክትርእዮ ኣይግባእን። ልዕሊ ኩሉ ድማ ናብ ስድርኡ ዘይኮነስ ናብ ስድራኺ ትጽግዑ ስለ ዘለኹም እቲ ምርጫ ንዕኡ እዩ ክወሃብ ዘለዎ። ከምቲ ንስኺ ብዘይጥርጥር ትቕበልዮ ስቕ ኢሉ ክቕበሎ ኣይትጸበዪ። ጽባሕ ንግሆ እውን ዘይንሕና ሰብ ዝገበርናኩም ዝብል ዘረባ እንተመጺኡ ንዕኡ እምበር ንዓኺ ዘሳቒ ኣይኮነን። ብሓጺሩ እንተ ዝቕበሎ ጽቡቕ ነይሩ፣ እንተ ነጺግዎ ግን ዘጨቓጭቕ የብልክን። ንስድራኺ ዘይኮነ ንበዓል ቤትኪ ተማእዘዚ። ፍሽኽ ክትብል እንከላ ተዕበድብደኒ እያ። ጠፍናቕን መኻፍቲ ኣፋ ገፊሕን ስለ ዝኾነት ግን ኣብ ካልእ ግዜ ኣይትብርሃንን እያ። ድሮ ብዕርክነት ሒዘያ እየ። ከይገድፋ ኣስናና መጸለል ኮይኑ፣ ከይምርዓዋ ድማ ካልእ ክፍሊ ኣካላታ ዘይብርሃኒ ኮይኑ። ዝሓይሽ ዝበልኩሞ እስከ ምኸሩኒ ዝበለና ወዲ ኣስመራ ካብ ሆላንድ እዩ። ዝኸበርካ ወዲ ኣስመራ ሓውና፣ ክሳብ መዓስ ደኣ እሞ ተገይጻትልካ ክትነብር እያ? ዋላ እኳ ፍቕሪ ንሓንቲ ክፍሊ ኣካላት ጥራይ ብምፍታው ዝምዕብል እንተኾነ፣ ነቲ ካልእ ክፍሊ ኣካላት እውን ብውሕድ ዘይትጸልኦ ክትከውን ኣለካ። መብዛሕትኡ ሰብ እኳ ጠባይ፣ ቅርጺ፣ ዓይኒ፣ ስኒ፣ ሕብሪ ቆርበት፣ ጸጉሪ ወዘተ ወዘተ እዩ ዘፍቅር እምበር፣ ኩሉ ምሉ ዝማርኸካ ክኸውን ኣይክእልን እዩ። ብሓንቲ ክፍሊ ኣካላት ተማሪኽካ ዝጀመርካዮ ፍቕሪ እውን ቀስ ብቐስ ብምልምማድ ኩለንትንኣ ክትፈትዋ ትኽእል ኢኻ። ኣብዛ ዘለኹማ ግዜ እንተ ዘይተመርዒኻያ ይሓይሽ፣ ምኽንያቱ ምሉእ ብምሉእ ስለ ዘይተቐበልካያ ደሓር ጸገማት ክፍጠር ይኽእል እዩ። ኣስናና ክሰደካ ስለ ዘይከኣለ ግን ኣብቲ ካልእ ክፍሊ ኣካላታ እውን ጽባቐ ክትረክብ ፈትን። ድሓር ከኣ እኮ ጠፍናቕ ግን እዩ። ትኽ ዝበለ ኣፍንጫ ግን ጽቡቕ እዩ ማለት ኣይኮነን። ጽባቐ ብዓይኒ ጠማቲኡ እዩ። ስለዚ ብስና ድዩ ብኹርምታ ብዘየገድስ ድሮ ፍቕሪ ሒዙካ ካብ ሃለወ ድሕሪ ገለ ምልምማድ እውን እቲ ሎሚ ዘይብርሃካ ዘሎ ይስሕበካ ይኸውን። መን ይፈልጥ? ነግፈረግ እናበልካ ዝግበር መርዓ ንቡር ንኽፍትን እንተኾይኑ ጥራይ እዩ። ብውሕዱ እቲ ካልእ ክፍሊ ኣካላታ ዋላ ደኣ ኣይስሓብካ እምበር ክትጸልኦ የብልካን። ንስኻ ግን ተናሽዎ ኢኻ ዘለኻ። በዚ ዘለካ ስምዒት ግን ንሓዳር ድሉው ኣይኮንካን። ደሓር ከኣ ኣብ ዓለም ደኣ እሞ መዓስ ምሉእ ነገር ሃልዩ? እታ ዝጸበቐት ዕምባባ ጽገሬዳ እውን እሾኽ እኳ ኣለዋ። በለስ እኳ ምስዚ ኩሉ እሾኻት ትፍቶ። ንኣእምሮኻ ብኸምዚ ኣገባብ ከተእምኖ እንተኽኢልካ ጽቡቕ፣ እንተዘይክኢልካ ግን ብውሕዱ ንመርዓ ኣይትተሃወኽ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ንሎሚ ዘዳለናዮ መደብ እንታይ ትምኽሩኒ ኣብዚ ክንዛዝም ኢና። ፍልይ ዝበለ ሕቶታትን መልስታትን ኢና ክንራኸብ። ክሳብ ሽዑ ስለ ምክትታልኩም ነመስግን። ሰላም።